ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 5 ታሕሳስ 2022 ናብ ዝተዳለወ ዜናታት። ኣብ ሽወደን ኣብ መሪሕነት ብዘሎ የማናዊ ሰልፊ ቀዋሚ መንበሪ ፍቓድ ናብ ግዝያዊ መንበሪ ፍቓድ ክቕየር መደባት ይሕንጸጽ ምህላዉ ምግላጹ፣ ወተሃደራዊ ዕልዋ መንግስቲ ሱዳን ኣብቂዑ ሲቪላዊ ግዝያዊ መንግስቲ ዝምስረተሉ ስምምዕ ሎሚ ይካየድ ምህላዉን፣ ኣብ ኢራን ምስ ትካል ስለያ እስራኤል ርክብ ኣለዎም ተባሂሎም ዝተኸሰሱ ኣርባዕተ ሰባት ናይ ሞት መቕጻዕቲ ኣብ ግብሪ ከም ዝወዓለሎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሽወደን ኣብ ቀረባ ግዜ ናብ ስልጣን ዝመጸ ሕሉፍ የማናዊ ሰልፊ ነቶም ኣቐዲሞም መንበሪ ፍቓድ ዝተዋህቦም ኣስታት 300,000 ዝኾኑ ስደተኛታት ወረቐቶም ናብ ግዝያዊ ፍቓድ ክቕይሮ ዘኽእሎ ሕጋዊ ሸነኻት እንተሎ መጽናዕቲ ክገብር ምዃኑ እማመ ድሕሪ ምቕራቡ ኣብ ስደተኛታት ዓቢ ሻቕሎትን ፍርሕን ፈጢሩ ከም ዘሎ ተገሊጹ። ብዝተፈላለየ ምኽንያት ካብ ቤቱን መሬቱን ናብ ቀረባን ርሑቕን ዝሰገረ ስደተኛ ኣብታ ዝኣተወ ሃገር መሰሉ ዘኽብርን ግዴትኡ ዝነግርን ብ1951 ኣብ ኣኼባ ውድብ ሕቡራት ሃገራት ጀኔቫ ዝጸደቐ ብውዕል ጀኔቫ 1951 ዝፍለጥን ንዕኡ ዝድርዕ ናይ 1967 ፕሮቶኮልን ዝተዋሕሰ ሰነድ ኣሎ። እዚ ሰነድ ዝኾነ ይኹን ሰብ ኣብ ሃገሩ ብሃይማኖታዊ እምነቱ፣ ፖለቲካዊ ኣረኣእይኡ፣ ብዘርኡን ዓሌቱን፣ ብብሄሩን መንነቱን፣ ከምኡውን ኣባል ሓደ ጉጅለ ብምዃኑ ካብ መንግስቲ ይኹን ካብ ዝኾነ ይኹን ጉጅለ ጸቕጢ ምስ ዘጋጥሞ ውልቃዊ ጉዳዩ ተራእዩ ውሕስነት ክወሃቦ ዘፍቅድ እዩ። ይኹን እምበር ኣብ ሽወደን ኣብዚ እዋን ናብ ስልጣን መጺኡ ዘሎ ሕሉፍ የማናዊ ሰልፊ ንጉዳይ ስደተኛታት ልዑል ኣተኩሮ ብምሃብ ነቶም ቀዋሚ መንበሪ ፍቓድ ዝጸንሖም ስደተኛታት ነቲ መንበሪ ፍቓዶም ናብ ግዝያዊ መንበሪ ፍቓድ ክቕይረሉ ዝኽእል መንገድታት የናዲ ከም ዘሎ ተገሊጹ ኣሎ። እቶም ቀዋሚ መንበሪ ፍቓድ ዝተዋህቡ ግን ስድርኦም ክጥርንፉ ይኹን ብጀካ ናብ ሃገሮም ናብ ዝደለይዎ ካልእ ክገሹ ዘፍቅድ መሰላት ዝረኸቡ ስደተኛታት ካብዚ ሰፊሕ መሰል ዘውህብ ቀዋሚ መንበሪ ናብ ግዝያዊ መንበሪ ምውራድ ማለት ብዙሕ መሰናኽላት ዘስዕብ ምዃኑ ተገሊጹ ኣሎ። እዚ ይኹን እምበር ምስቲ ዝጸንሐ ሕግታት ናይቲ ሃገር እዚ ኣብ ስልጣን መጺኡ ዘሎ ሕሉፍ የማናዊ ሰልፊ ነቲ ዘሎ ናይ ስደተኛታት ሕግታት ናብቲ ንሱ ዝደልዮ ዘሎ መልክዕ ክቕይሮ ከቢድ ከም ዝኾነ ክትግበር ድማ እቲ ተኽእሎታት ኣመና ዓብዪ ከም ዘይኮነ እዩ ዝግለጽ ዘሎ። ቅድሚ ሕጂ እውን መንግስቲ ሽወደን በቶም ብናይ ሓሶት ታሪኽን ዛንታን መንበሪ ፍቓድ ዝረኸቡን ኣብ ዓድና ስግኣትን ፍርሕን ኣለና ኢሎም ዕቑባ ሓቲቶም ከብቅዑ ተሓቢኦም ንሃገሮም በጺሖም ዝመጹ ስደተኛታት ኣብ ዝፈለጦም እዋን መንበሪ ፍቓድ ክሕደግ እኳ እንተጸንሐ፣ እዚ ሕጂ ስልጣን ተረኪቡ ዘሎ ሕሉፍ የማናዊ ሰልፊ ዝብሎ ዘሎ ግን ፍልይ ዝበለ እዩ። እዚ ሕጂ ናብ ስልጣን መጺኡ ዘሎ ሕሉፍ የማናዊ ሰልፊ ድማ ነቲ ስደተኛታት ጸገም ኮይኖምና ዝብል ስምዒት ናይ ህዝቢ ምኽንያት ብምግባር ቀዋሚ መንበሪ ፍቓድ ዘለዎም ስደተኛታት እቲ መንበሪ ፍቓድኩም ናብ ግዝያዊ ክንቅይሮ ኢና ኢሉ ብምፍርራሕ ናብ ናይ ስራሕ ዓለም ክዋፈሩን ነብሶም ክኽእሉን ጸቕጢ ንምግባር ዝዓለመ ክኸውን ከም ዝኽእል እውን ይግለጽ ኣሎ። ኣብዚ እዋን ዳርጋ ኣብ ኩለን ሃገራት ምዕራብ ስደተኛታት ከም ሓሽሽን ባእስን ዕግርግርን ስርቅን ምጥፍፋእን ዝኣመሰለ ኣብ ዘይቅቡል ተግባራት እናተዋፈሩ ንባህላዊ ክብርታትና የበላሽዉ ኣለዉ ዝብሉ ክስታት ዝረኣዩ ዘለዉ ኮይኖም፣ እተን የማናዊ ኣተሓሳስባ ዝኽተላ ፖለቲካውያን ሰልፍታት ድማ መብዛሕትኡ ግዜ ኣብ እዋን ምርጫ ጽልኢ ስደተኛታት ዘንጸባርቕ ጎስጓስ ከካይዳ ምስማዕ ልሙድ ኮይኑ እዩ ዘሎ። ክኢላ ሕክምና ስርዓተ መፍረ ዝኾነ ዶክተር ማርከስ ሪካቦና፣ ከምቲ ወትሩ ናብ ዝተፈላለያ ኣፍሪቃውያን ሃገራት ብምኻድ ዝህቦ ዝነበረ ሕክምናዊ ሓገዛት እንዳኣሰላሰለ እንከሎ፣ ዝሓለፈ ዓርቢ ኣብ ኤርትራ ብሃንደበታዊ ሕማም ወቕዒ ልቢ ከም ዝዓረፈ ተገሊጹ። እዚ ኣባል እታ ሲስተርስ ኦፍ ሜርሲ ክሊኒክ እትበሃል ናይ ሕክምና ጉጅለ ዝነበረ ሓኪም፣ ናብ ኤርትራ ካብ 2005 ኣትሒዙ ዝተፈላለየ ኣብ ህጻናትን ዓበይትን ዘተኮረ 33 ሰብኣዊ ተልእኾታት ዝመርሐ ሓኪም ዝነበረ ኮይኑ፣ ከምቲ ወትሩ ናብ ኤርትራ መጺኡ ዝህቦ ዝነበረ ሕክምናዊ ሓገዛት ይህበሉ ኣብ ዝነበረ እዋን ድማ፣ ብ25 ሕዳር እዩ ብሃንደበታዊ ወቕዒ ልቢ ኣብ መበል 76 ዓመቱ ካብዚ ዓለም ብሞት ዝተፈለየ። ዳይሬክተር ናይታ ንሱ ኣባላ ዝኾነ ኣብ ሊንድ ኣውስትርያ እትርከብ ክሊኒክ ዝኾነት ኤልሳቤት ብራውቲጋም ሂባቶ ኣብ ዘላ ሓበሬታ ድማ፣ ዶክተር ማርኮስ ሪካቦና ንግሆ ኣብ ኤርትራ ምስ መሳርሕቱ እንዳጎየየ እንከሎ ሃንደበታዊ ወቕዒ ልቢ ከም ዘጋጠሞ፣ ብድሕሪ እዚ ንኣስታት 40 ደቓይቕ ዳግማይ ንምብርባሩ ልዑል ጻዕርታት ከም ዝተኻየደ፣ ግን እቲ ጻዕርታት ብዘይ ዓወት ከም ዝተረፈን፣ ዶክተር ማርኮስ ሪካቦናን ድማ ኣብ መበል 76 ዓመቱ ካብዛ ዓለም ብሞት ከም ዝተፈለየ ድሕሪ ምሕባር፣ ኩላህና ኣዚና ተተንኪፍና ኣለና። ሞቱ ዓብዪ ክሳራ እዩ። ኣብ ዓውዲ ሕክምና ስርዓተ መፍረ ህጻናት ኣብ መላእ ኣውስትርያ ፈላሚ ስራሕ እዩ ሰሪሑ ነይሩ ብምባል ብዜና ዕረፍቲ ናይቲ ሓኪም ዝተሰምዓ መሪር ሓዘን ገሊጻ። ዶክተር ማርኮስ ሪካቦና ኣብ ኤርትራ ብዘበርከቶ ሕክምናዊ ሓገዛት ብብዙሓት ህጻናት ተዘካሪ ኮይኑ፣ ካብቲ ዘለዎ ጽቡቕ ኣቀባብላን ፍሕሹው ገጽን ዝብገስ ድማ ብዙሓት ህጻናት ባባ ማኮ እንዳበሉ ይጽውዕዎ ከም ዝነበሩ ሓደ ካብ ፈለጥቱን መሳርሕቱን ኣብ ማሕበራዊ ገጻት ኢንተርኔት ኣስፊርዎ ኣብ ዘሎ ናይ መፋነዊ ጽሑፍ ጠቒሱ እዩ ዝርከብ። ወተሃደራዊ ዕልዋ ሱዳን ኣብቂዑ ሲቪላዊ ግዝያዊ መንግስቲ ዝምስረተሉ ስምምዕ ክፍረም ምዃኑ ተገሊጹ። ወተሃደራዊ ዕልዋ መንግስቲ ሱዳን ኣብቂዑ ሲቪላዊ ግዝያዊ መንግስቲ ዝምስረተሉ ስምምዕ ሎሚ ሰኑይ 5 ታሕሳስ ብወግዒ ክፍረም ምዃኑ ካብታ ሃገር ዝተፈነወ ዜናታት ገሊጹ ኣሎ። ጀነራል ዓብዱልፈታሕ ኣልቡርሃንን ምክትሉ መሓመድ ሓምዳን ዶግሎን ብሓባር ኣብ ዘውጽእዎ መግለጺ፣ ምስ ሓይልን ናጽነትን ለውጥን ከካይድዎ ዝጸንሑ ዘተ ግብራዊ ክኸውን ወግዓዊ ፌርምኦም ከንብሩ ከም ዝተሰማምዑ ሓቢሮም። ብተዓዛብነት ሕብረት ኤውሮጳ ዝተኻየደ ዘተ ቅድሚ ሳልስቲ ኣብ ዝተዛዘመሉ፣ ሓይሊ ንናጽነትን ለውጥን ብወገኑ ኣብ ዝሃቦ መግለጺ፣ ወተሃደራዊ ሓይሊ ስልጣኑ ኣረኪቡ ግዝያዊ መንግስቲ ንኽትከል ኣብ ዝብል ዛዕባ ዘተኮረ ዝርርብ ብዓወት ስለ ዝተዛዘመ ፌርማና ነንብረሉ እዋን ኣኺሉ እዩ ኢሉ። ኣብቲ ክካየድ ዝጸንሐ ዘተ ቀንዲ ማሕንቆ ኮይኖም ዝጸንሑ ከም ፍትሒ ንዝተበደሉ፣ ምትዕርራይ ሓይልታት ጸጥታ፣ ምፍታሕ ዕጥቂ ናይ ዝወደቐ ስርዓት ዝኣመሰሉ ጉዳያት ኣብ መዕለቢ ክበጽሑ ተኸታታሊ ዝርርብ ከካይዱ ኣብ ስምምዕ ከም ዝተበጽሐ ብክልቲኦም ወገናት ኣብ ዝወጸ መግለጺ ተመልኪቱ። ብሓይሊ ብረት ስልጣን ሒዙ ዘሎ መንግስቲ ሱዳን እቲ ስምምዕ ድሕሪ ምፍራሙ ድሕሪ ሒደት ሳምንታት ስልጣኑ ጠቕሊሉ ከረክብ ምዃኑ ተሓቢሩ ኣሎ። ብኻልእ ወገን ሓይሊ ንናጽነትን ለውጥን ምስ ካልኦት ንኣሽቱ ውድባትን ማሕበራትን ከካይዶ ወጢኑ ዝነበረ ኣኼባ ከም ዝሰረዞ ማዕከናት ዜና ሱዳን ገሊጸን ኣለዋ። ሓይሊ ንናጽነትን ለውጥን ካብቲ ኣብ መንበሪ ገዛ ኣምባሳደር ስዑዲ ዓረብ ኣብ ሱዳን ክካየድ ተወጢኑ ዝነበረ ኣኼባ ዝበኾረሉ ቀንዲ ምኽንያት ብሚኒ ሚናዊ ዝምራሕ ውድብ ንዓና ከየፍለጠ ኣቐዲሞም ዘይተዓደሙ ሓይልታት ክመጹ ስለ ዘፍቀደ እዩ ብምባል መግለጺ ኣውጺኡ ኣሎ። እቲ ወተሃደራዊ ጉጅለ ስልጣን ብሓይሊ ብረት ካብ ዝሓዘሉ እዋን ተቃውሞኡ ዘየቋረጸ ህዝቢ ሱዳን ኣብ ልዕሊ እቲ ጉጅለ እምነት ከም ዘይብሉ ብተደጋጋሚ ክገልጽ ጸኒሑ እዩ። ኢራን ምስ ትካል ስለያ እስራኤል ርክብ ኣለዎም ተባሂሎም ንዝተኸሱ ኣርባዕተ ሰባት ከም ዝረሸነት ተገሊጹ። ከም ሓበሬታ ማዕከን ዜና ሚዛን፣ እቲ ምስ ስለላ እስራኤል ተሓባቢሮም ጭውያ ፈጺሞምን ናይ ዝተባህሉ ኣርባዕተ ሰባት መርሸንቲ ብሰንበት ተፈጺሙ እዩ ኢላ። ላዕለዋይ ቤት ፍርዲ ኢራን ኣብ ልዕሊ እቶም ዝሓለፈ ግንቦት ዝተኣሰሩ ኣርባዕተ ደቂ ተባዕትዮ ናይ ሞት ፍርዲ ክትግበር ብረቡዕ እዩ ብይን የሕሊፉ። እዚ መቕጻዕቲ ሞት ንልዕሊ ክልተ ወርሒ ብዝቐጸለ ሰልፍታት ተቃውሞ ኣንጻር መንግስቲ ኣብ ኢራን ሓያል ወጥሪ ሰፊኑሉ ኣብ ዘሎ እዋን እዩ ተፈጺሙ። ምስ ገበን ኣንጻር ድሕነት ሃገር፣ ኣብ ጭውያን ምውናን ኣጽዋርን ኢድ ኣለዎም ዝተባህሉ ካልኦት ሰለስተ ሰባት ድማ ካብ 5 ክሳብ 10 ዓመት ማእሰርቲ ከም ዝተፈረዱ ተገሊጹ ኣሎ። ኣብቲ ዞባ ቀንዲ ተፋጠጥቲ ዝኾና እስራኤልን ኢራንን ንነዊሕ እዋን ኣብ ዝቐጸለ ደበና ኲናት ተጸሚደን እየን ዝርከባ። ጭውያ ምፍጻም ዝብል ክሲ ካብ ዝቐረበሎም እቲ ሓደ፣ ነቲ ቅድሚ ሓደ ወርሒ ማዕከናት ዜና እስራኤል ዝተቓልሐ ዛዕባ እዩ ዘመልክት። ኣብቲ ጸብጻብ ምስ ሓይልታት እስላማዊ ሰውራ ሕብረት ከም ዘለዎ ዝገልጽ ሓደ ውልቀ ሰብ ኣብ ዝተፈላለየ ከባቢታት ኤውሮጳ ንእስራኤላውያን ዲፕሎማሰኛታት ዕላማ ዝገብር ዘሎ ሽርሒ ክዛረብ ተራእዩ ነይሩ እዩ። መንግስታውያን ማዕከናት ዜና ኢራን ብወገነን ነዚ ጸብጻብ ብምንጻግ፣ እቲ ውልቀ ሰብ ኣብ 2021 ብገበነኛታት ተጨውዩ ዝተወስደን ፍሉይ ነዞም ሓረጋት ክዛረብ ዝተገደደን ሓረስታይ ምዃኑ ኣቃሊሐን። ድሕሪ እቲ ጉልባብኪ ብዝግባእ ኣይገበርክን ተባሂላ ብኣካላት ጸጥታ ኢራን ተኣሲራ እንከላ ዝሞተት ኢራናዊት ጓል ኣንስተይቲ ዝሰዓበ ናዕቢ ኣንጻር መንግስቲ ብምስዋር ኢራን ካብ እትኸሰን ሃገራት ሓንቲ እስራኤል እያ። ነዞም ኣብ ጎደናታት ኢራን ዝተኻየዱ ሰላማውያን ሰልፍታት ስዒቡ፣ ቤት ፍርዲ እታ ሃገር ሽዱሽተ ሰባት ፍርዲ ሞት ከም ዝተበየነሎም ዝገለጸ ኮይኑ፣ ተሓላቒ ሰብኣዊ መሰል ኤምነስቲ ኢንተርናሽናል ግን ኣብዚ እዋን ብውሕዱ 21 ሰባት ብማሕነቕቲ ብዘቕጽዑ ገበናት ተኸሲሶም ከም ዝርከቡ እዩ ኣፍሊጡ። ኢራን ኣብዚ እዋን ብጀካ ቻይና ልዕሊ ዝኾነት ሃገር በብዓመቱ ሰባት ብምርሻን ዝወዳደራ ከም ዘየለ ትካላት ተሓለቕቲ ሰብኣዊ መሰላት ይገልጻ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።